ሰላም ሰላም፣ ኣመይ ኢኻትኩም ናዚ ቻነል ዝተኸታተልቲ? ያው ለማዕልቲ ብሓደ ኮና ኩልና ወጀሮቶ ደስ ይብልና። ያው ብሓደ ምውዓልና ብጣዕሚ ደስ ይብልኒ። መጀመርያ እንኳዕ ዲ በዓል ኣሸንዳ ብሰላም ኣጽሐካትኩም። ካሱ ያው ክልተ ሕቶታት ኢና ለማዕልቲ። እዛ ቀዳመይቲ ተዋ ትብል፣ ኣጋጣሚ ቻይና ናብ ምኻድ ዕድል እንድሓግንካኩ፣ እንታይ ዓይነት ምግቢ ኻ ትእዝዝ ትብል? እዛ ካልኣይቲ ለለ፣ ካብዚ ካልእ ዓመታይ ብሓጎስ እንድሓጽሕና ዝጋር፣ ተዋኻ ታሳኽዕ ትደሊ፣ ተሳኽዖ ትደሊ ነገር ክትወኖ፣ ካብዚ ካልእ ዓመታይ ማለት እዩ። ድሓደ ዓመት ውሽጢ ማለት እዩ። ስለዚ ያው ካባዕለ ጅምር፣ እዛ ቀዳመይቲ፣ ቻይና ዓዲ እንድሕር ከደ ዣ ዢን ዢ በዲ ዝዛና። ያው እዚ ዣ ዢን ዢ ዝበሃል ምግቢ ብጣዕሚ ጥዑሙ፣ ብስሩ ካ ተፈላለየ ተኽልታት፣ ካ ተፈላለየ ስጋታት ወዲ ድዘጋጆ ብጣዕሚ ጥዑም። እንድሕር እሱ ጥዑማትኩሞ ቻይና ቻይና ዳብለኩም የለ ብሕልምኹም ማለት እዩ። ስለዚ ዣ ዢን ዢ ወም ትዝዙ። እዛ ምግቢ እዛ ወም ብጣዕሚ ጥዑምቲ። ዣ ዢን ዢ ውልኹም ወላ ስፈርዋ ማለት እዩ። ካሱ ያው እዛ ምግቢ እዛ ድመረጹ ክላ፣ ሓደ መዓልቲ ከደ ጸንሐ ቻይና ማለት እዩ። ድሕሮ ድንገት ሞጽኒ። ያው በቃ ምንም ካልእ ቃሕ ኣይብለኒ። እሳ ብድጣዕምኹ በቃ እሳ ድፈለጥ ኻራ ብዙሕ ዓይነት ነው፣ ስጋ ነው፣ ተኽል ነው። ያው ኣና ጩብ እዚ ግዛዕ ብዚ ግዛዕ ብዚ ነው ኩሉ ነገራት ዝሮ ዝሮ ሃም ትፈልጥዎ ናይ ቻይና። ኣና እሳ ዣ ዢን ዢ መርጸናኹ። ያው ዋላ ጉግል ግበርዋ፣ ብጣዕሚ ሓሪፍቲ ዝኾነት ምግብዋ። ብጣዕሚ ጥዕምቲ ካ ኩሉ ካ ተኽለ፣ ካ ርግኦ መሳለ፣ ካ ተፈላለየ ዓይነት እዛ ምግቢ እዛው ደይፈልጣ ሰብ ስሕቁሎ ወሮይ ኣይፈልጥዎ ወይ ዳም እንድሕር ፈልጥኩማ እሳ፣ በቃ ወና ብልዕታ ናይ ቻይና ምግቢ እሳ ዣ ዢን ዢ ዋ ኣስታውሰኩም ማለት እዩ። ካሱ ያው ዳ ካልኣይቲ እዛ ብቆ ነገር፣ ያው እዛ ካብዚ ካልእ ዓመታ ኩቶ ኻ ተሳኽዕ ትደሊ ወይ ቶ ዓይነት ሕልም ነካ ድብል። ያው ኩሉ ሰብ ሕልም ደይብሉ ኣይለይ። ያው ኩልና ግልጽ ዝኾነ ዕላማ ብደይሙላና ናራሚ ዝሮ ዝሮ፣ ንዝንበጽሖን ንደሊ ደረጃ ንበጽሕ ኢና። ዝጋር ካብዚ ዓመታ እንድሓቆርና ኣና ናብ ዕለ ድሓሶ ነገር ነኒ። በቃ ዋላ ጸዊዕካትኩም። ያው ኣና ብውልቀ ኣሳኽዖ ደሊ ካብዚ ካልእ ዓመታ ዩቱብ ቻናለ ሃዕብዮ ደሊ ብደንብ ገብረ ማለት እዩ። ስለዚ ሕዚ 5000 ሳብስክራይበራት በጽሐናኹ፣ ያቐኒለ ህሉ ይደሊ ካሱ፣ ድዓመታ፣ በቃ ድጎር ክገብረ ማለት እዩ። እዛው ቃለባ፣ 50,000 ቢያንስ 50,000 ሳብስክራይበራት ኣውፅዐ ካብዚ ካልእ ዓመታ ማለት እዩ። ስለዚ ናተ ሕልሚ ዛዋ፣ ብዙሕ ዋላ ሕልምታት ክህልወና ክኽእል ግን ዛ ድዋዕለ ቃል ገቡ ኣለኹ ማለት እዩ። እና ያቐኒየለ። ፍግም ጽሩዩ፣ መይደኡ፣ ዣዥ ዶ? ዣዥንጂ እኳ። ዣዥንጂ። ዣዣዥንጂ። ሓኸለ ጣንጡ ማለት ራኖይ ቻይንኛ ጎግል ሮዩ። ዝኾነ ኣይኾነ፣ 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 ሓኸለ ጣንጡ ኣይኾነማ። ካተኽሊ፣ ካስጋ፣ ስሕቱ ኣለኹም፣ ኣያግነኹም ኣይሳ። ጮና ኣግንያትን ኣባ፣ ኣይድጎድኖም እንደኾነ ድናኹ። ዝኾነ ክኾን ኣና ቻይና እንድሕር ኸደ፣ እሳ እኳ ኣይትጥዕም ትመስል። ርእይ ኣብለኻ ጮና ማይ ከርና ኣይ። ኣና ቻይና እንድሕር ኸደ፣ ተኽልለ እዝዚ፣ ተኽሎ ማይ ኣሙኖይ። ማኾነ፣ ማኾነ፣ ስልኪ ዶ ኣለኹም ሰብ? እማ ቻይና እንድሕር ኸደ ኣና፣ ኣይ፣ ተኽል ዶ ማሕሽ? ዣዥንጂ እኳ ሓኽልነት ታዋና ጣንጡ ይጥዓመትኒ። ናባዕልኹም ዶ ምረጹ፣ ተውና ሰብ ናባዕልኹም ምረጹ፣ ደስ ዝበለኩም። ኣይ፣ ኣቕንኡኹምኒ ዶ ተው ጨና እዚ የዛኻትኩም። እማ ማትገነ ኣና ማወልኹ፣ ናዱምያ ዳሕናኡ ድበሃል ዓይንኻ ይድግዛዕ ምዛዕኩ። ስያ ጠቕጣቐዎም ትምሳ፣ እሱ ኣለኹ። እማ ኾነ እሱ ጨለ። ማደ ኾነ ግን ኣቱም ሰባት ነጋን ጎሄን ጽረፍኩ፣ ካቲጎና ናጠል ጨለ። እማ ናጠል ሖሽ ኣለኹዋ። እታ ካልኣይቲ ሕቶኦም ግን፣ ጥዑምቲ ጽዋዋ፣ ካዚ ካደ ዓመታይ ኩሉ ሰብ ሕልሚ እነእዎ። ሃርሱ ትልዕሉ ድሓልሞ ይኾነ፣ ብልቡ ድሓስዎ ሕልሙ፣ ኣና ካዚ ካነጋይ ወይ ካዚ ካደ ዓመታይ ማለተው፣ ጥዕም ድበላ ኣጣሊ ዳተበራኻ ሕዚ ወፁ ኣለኹ። ሕሺሮ? ዋ፣ ኣምሲ ጨለ ሓደ 20 ጣሊ ሒዝኻኩ። ዳቲ ገደዋልዖ ምስፋር ጨለ። ማዝታት ሒዘ ክወፍር ኣለኹ። ብሓጎስ ያጽንሐኒ። ዓድና ሰላም ይሀበልና። መንግስትና ኣቕንዖ ይሃቦ ዳም። ካዚ ካደ ዓመታይ፣ ኣጣሊ ሒዘ ሓደ 20 ኣጣሊ ገደዋልዖ ክሰፍር ኣለኹ። ኣነ ዞር ዞሩ እዛ ናይ መጀመርታ ሕቶ ማለት እዩ። ጥፍሒ ንቕለ ይበልዕ እዩ። ሳርባ ታርባሃል ዘይበልዕ፣ ሳርባ ተደኻ ገጽኻ፣ ሳርባ ድሙና ይበልዕ እዩ ማለት እዩ። እንድሕር ኣጋጣሚ ተኾኑ ኣለኹም። ዋ፣ እንድዕሽ ወይ ብጥሜት ክሞት ደኣ ዝኾነ ነገር ኣይበልዕ እዩ ማለት እዩ። ማለት እንድዒ እቶም ማኸቶት ትበልዑ እሞ፣ ኣነ ዝኾነ ነገር ኣይበልዕ ወይ ክሞት ደኣ ማለት እዩ። ወይ ድዋዕ ደማ ስደኒ ክበልዕ ክኽእል። ጥዕሞ ከደ ይፈልጥ ግን ኣይበልዕ። እና እዛ ካልእ ጥያቄ ድማ፣ ዳዓመታ እኮ፣ ተዓይነት ራእይ እኒኦ እኮ ዋውና። እና ዳዓመታ ድልቢ ድሓስቦ እኒኒ፣ ኣምላኽ ብጥዕና ያጽንሐኒ ክብል ቤት ፈቱ። እና ዳዓመታ ክጸውዮ። እዛ ድልቢ ድሓስባ እኮ ንባዕልና ውሽጠዋ። እና ዳዓመታ ክጸውዮ። ሃምዛ ሓሰ ጸንሑ እኮ ሃምዛ ኾና ትለብለ ሃብስረኩም መደሊ። ዘረ ዘረ ናተ እኳ እዛ ቻይና ትበሃል ዓዲ፣ ካዛ ወጀራ ትበሃል ዓዲ እኳ ክወፅእ ቃሕ ኣይብለኒ ዋ። ድንገት እንድሕወፀ ናደየ ብኣደልጋይ ገበራ ቀጫዋ ትልእኸለ። ዳእሚ ቻይና ዓዲ እኳ ኸደ ገዛ ይመስለኒ ኣይበልዕ እዩ። ናደየ ንኣደልጋይ ጎጎ ቃሕ ድብለኒ። ካሱ እዛ ካልኣይቲ ዓመታ ተሳኻዕ ትደሊ ድብል። ዓመታ ያው ዞሮ ዞሮ ኩሉ ሓሳብ እነዎ። ብሰላም ወና ደደሊ ኣነ ጥዕናው ሙሉእ ጥዕና ሕዘ ዓመታ ክቐርበ ደሊ። ካሱ ደሞ ያው ካብዚ ንናፍቖ ሰብ ስደት በረኻ ድኖ ምስ ቤተሰብና ኾና ብሓደ ተኣክብና ምስ መሓዝትና ሶሻል ሚድያ ንፋለጥን ብኣካል ንፋለጥን ብሓደ ኾና ነኽብሮ። ብዓመት ኣምዚ ብሰላም ጣና እደሊ። ካሱም ያው ስራሕም ዞሮ ዞሮ እዛ ስራሕ ደሞ ያው ካቲ ድናኾ ስራሕ ናይ ሰብ ተስሙ ዳና ባዕለ ስራሕ ምቕያር ፈርኒቸር ዝሰርሕ፣ ያው ና ፈርኒቸር በዓል ሞያ ግን ዓመታ ና ባዕለ ካፍተ ምስ ኣሕዋት ኣምዚ ድምቕ ኢልና ንውዕል የደሊ። መጀመርታ ከመይ ኢኻትኩም? ሰላም ዳኻትኩም? ወይ ክብል ደሊ መላእ ዓለም ድኖ ሰብ። እና እዞም ሕቶታት ዓበይቲ ሕቶታት እዮም። ናይ መጀመርታ ሕቶ፣ ቻይና እንድሕር ኸድኻ፣ እንታይ ዓይነት ምግቢ ትእዝዝ ድብሉ እመስለኒ። እሺ፣ ኣና እንድሕር ኣጋጣሚ ቻይና ኸደ፣ ግን ኣሜሪካ ይሕሺ ቻይና ብልኻ ትኾኖ። ዝሮ ዝሮ ግን እንድሕር ዳ ቻይና ኾኑ፣ ኣና እኳ ኣሜሪካ እየ ዝመርጽ ኣለኹ፣ ቻይና እንድሕር ኾኑ ግን፣ ኣና እዞም ዳጅጂ፣ እምጀጀጀ፣ ሕምጂ ምጀጂ፣ ብዛዕባ ዝበሃልናዊ ነገራት፣ ብደይ ቃል ዓለም፣ ካብ ኣራቕታ ግመል ዝሰርሑ እንመስለኒ። ወይ ድማ ካብ ኣራቕታ ጠብደቕ ማለት እዩ። ጠብደቕ ብኣራቕታ ነው ወደ ይብሉ። ሓሙስ ነገር መስለናዋ። ዋይ፣ በቃ ካታቶም ውፅእ ማለት ሕሽን። ኣና ድዮ እንድሕር ኸደ፣ ኣይእዝዚ። እንድሕር ኣም ግዴታ ኾኑ ግን፣ በቃ ስታር ክእዝዝ እደሊ። ስታር ሰትየ፣ እሺ፣ ካብ ሌላ ትነፋሕኹ፣ እስካዕ ዳ ወጀራት ድመጽእ፣ ወጀራት መጸ፣ ሓምድላይ ጣይተ፣ ብልቢ ኣምኖ ኩሉ ድወልዐሉ ጎጎ እስካዕ ዳግኒ፣ እሺ፣ ብስታር ዳትነፋሕኹ ምጽናሕ ሕሸኒ ድብል። ዝሮ ዝሮ፣ ዳርዮ እስቲ ያብጽሐና፣ ዳ ቻይና ለ ያብጽሐና፣ በቃ፣ እቶም እንድሕር ኣም ቻይና ብርኻትኩምዋ፣ ዳርዮ ያብጽሐና። ዳቲ ካልእ ሕቶ ትሸግሩ ኣለኹም፣ ዳዓመታ፣ ተውሕዝ ኻድና ትጸንሕ ወይ ተወትምነ። ሃምዚ ተኣኻኽብና ብሓደ ተኣኪብና ወጀረቶት ሃምዚ ርጫት ለናዮ ድዚ ኣሸንዳ መዓልቲ እክብና ንውዕለሉ ይግበረና መጀመርታ። ምኽንያቱ እዚ ሕዚ ድንኦ ኩነታት፣ ክቢድ ነገር ውሎ። ብሃምዚ እዩ ድጅምር። ከቢድ ነገር ክመጽእ ንኾን ብቐሊል እዩ ድጅምር። እዚ ቀሊል ነገር ንሓቓቱ ካልእ ተመለሰ። ዳው ደኾን መንገዲ ከያውዕለና መጀመርታ እግዚኣብሔር ኣምላክ፣ ዳ ጽቡቕ፣ ዳ ሰላም፣ ዳ ፍቕሪ፣ ዳ ሓድነት፣ ዳ ሓድነት ያምጸና እማ። ድሕሪ እዚ ግን ኣና ድሓስብ ኣለኹ፣ እንድሕር ሰላም ኾኑ፣ ካልእ ድሓስቦ ብዙሕ እነዎ፣ ባይ ዘ ወይ። ብፍላይ ወጀራት ኣና ድዓደ ሙሉእ ብሙሉእ ጽዕረ ግዕረ ዓበይቲ ለውጥታት ካምጽእ። ምኽንያቱ ለውጢ ድብለኹ ምስዞም ካልኦት ዓድታት ማዕረ ትኾን። ምስቶም ብጸልማት ግዜ ተቓልሶም ብጽቡቕ ኩነታት ድናኣው ተጋሩ፣ ሃምሳቶም ሃም ወጀራት ለ፣ ሃምሳቶም ንነብር ብዙሓት ጻዕርታት ክገብር ደስ ይብለኒ። ብዙሕ ወጀራት ሃምስ ደስ ይብሉ ነው። ተወ ጥራሕ ድቃርሎ ሓድነት ድቃርሎማ ሓድነት እንድሕር ህውና፣ ዳዚ ንደልዮ ሰላም፣ ዳዚ ንደልዮ ፍቕሪ፣ ዳዚ ንደልዮ ለውጢ ብድበጻሕና ዓድና ወጀራት ሓፍ ላ ትረአ ደስ ይብለኒ። እዚ ሃምድና ኾኑ ናብ ባዕለ ናብ ውልቀ ዝሰርሖን ስራሕቲ ግን ኣጋጣሚ ብግጥሚ ብቶእኛ ብላዛ ወጀራት፣ ብግጥሚ እየ ትሳተፍና። ግጥሚ መጽሓፍ፣ ሓንቲ መጽሓፍ ክደርስ ድብል ሓሳብ ነኒ፣ ምስ ዝገሃር ማለት እዩ። እግዚኣብሔር ኣምላክ እንድሕር ኣስምርዎ፣ ኣና እዛ ኣበል ሓስብ ኣለኹ። ምስ ኣምላክዎ ባይዘወይ፣ እሳትኹም ለ ልጎድነ ትኾኑ፣ ብዙሓት ወጀረቶት ታድንቑኒ፣ ኣይዛኻ ትብሉኒ ንኣኻትኩም፣ ምሳትኩም ኾነ ክሰርሕ ደስ ዝብለኒ ንኣኻትኩም እማ፣ ኩልና ኾንና ብሓደ ለሰራሕና፣ እዚ ሓስቦ ከድናኹ፣ ብናታትኩም ምብርትታዕ፣ ዳትደለኹ ሓሳብ ክበጽሕ ደስ ይብለኒ። ድዓመተ ሃምዛኡ ብሓጎስ፣ ብሰላም፣ ብደስታ ያገንየና፣ ብፍቕሪ፣ ብዛ እቲ ጋና ሃሙሱ፣ ለለ ድዓመታ፣ ድዳሕረ ድዓመታ ተውሕዝና ንጽበት ድብል ሓሳብ ኣምጽና፣ ኻሊእ ኣጫታት ለጫትና፣ ለትዘናጋዕና፣ ቁም ነገር ምስ ኣጫታ ማለቱ፣ ለጫትና፣ ያጽንሐና፣ ሰላም ያጽንሐና ዳሚ፣ ነቲ ሓሳብ እዚ፣ ኣነ ምሕረልኩም ከይኾን እዞም ኣሕዋተ። እሺ፣ እንማ ክልተ ሕቶታት ደን መጸናዋ። እቲ ሓደ ቻይና ዓዲ እንድሕር ኸድኻኩ፣ ሃመይ ትገብር ጸኒሕካ ቶ ትበልዕ፣ ዎ። ኣይኸድና እንድሕር ኸድካ ትብላኻ ትኹሞ። ኣነ እኳ ዳ ካልእ ክኸድ በደሊ። እና እንድሕር ኣና ኸደ ክበልዖ እብለ ድሓስብ። ሽው ጅንጅ ትብለኹም፣ ሓኸሊ ጣንጡ ትብለኹም፣ ኣይርድኦን ኣሎ እዩ። ኣና ሩዝ ክበልዕ ጸንሐ፣ ናብ ሓቂ። ይሰርሖ መስለኒ ድሕሪ ትጋጉ ሩዝ፣ ትንበልዖ ድዮ ክበልዕ ጸንሐ። ብእድብል እና ካልእ ጥያቄ ድቲ ካዚካ ድዓመታይ፣ እቶ ዓይነት ትገብር ትሓስብ ወይ ድማ እቲ ዓይነት ተራእዩ ገለ ድብል ኣገዳሲ ዶ እሱ? እና እንድሓ ኣምዚ ንእሽተይ ናጥበቢ ነገርማ ድውሽጥና ዶ ሰጉድና ቃትልና ኖ፣ ብስንኪ ድኾነ ነገር ባሕተል ተላበልና፣ ሃምደይነ ጥዑም ግሊ ያው ድውሽጥና ኖ፣ ኣንታዕናዮ ክሻዕ ኸዚ ብዙሕ ድቃረየና። ያው ብዙሕ ነገር ኖ፣ ና ባህሊ ዓዲ፣ በተለይ ንዓድና ናው፣ ቅድሚ ኸዚ ብዙሓት ሪስቲ ኾኖም፣ ቁሳዊ ኣካል ኾኖም ጸንሖም፣ ኸዚ ደይሎ ድናው፣ ነብራ ነብረ ድኾኖ፣ ድኾነኖ፣ እዚ ነገራት እሱ እንድሕር ትኽእሉ፣ ብስእሊ መልክዕ፣ ብጥበብ መልክዕ ሰኒድኻ፣ ንዓለም ክፋለጥ ኤግዚቢሽን ክቐርብ፣ ብሃምሲ ሓስብ ምስ ዝጋሪ ኣጽንሐና ማ ብሰላም ሕርብልዎ። ካሱ ካዚካ ድዓመታይ እንድሕር ሰላም ኣጽንሕኒ፣ እንድሕር ሰላም ኣጽንሕና ኩልና ብኩና፣ እንድሕር ሰላም ኣጽንሕኒ፣ ካዚ ድዓመታይ ሰላም ኣጽንሐና። ዲዚ፣ ኢስት ኣፍሪካ ጋርደን ካሊእ ሰብ ድነእዎ፣ ድዚ ክብልና ናብ ውዕለዮና ወጪ ስፖንሰር ጋባዚ ባዕለ ክኾነ ኢስት ኣፍሪካ ጋርደን መቐለ ያጋኔና ውልና ኣኹ ሰላም ያቃኔና። ኣይፈላለየና። ኣሜን። ብእኩና ያኖረና። ኣሜን። ጨለ እዛ ቻይና እንድሒ ኸድኽኩ ተኸ ክትበልዒ ድብል ሕቶ፣ ብዙሕ ዝርዝር ነው ማለት ሃምዲ ደለኻዮ ስለ ዝኾነ ኣና በቃ without meat ማለት ካብ ስጋ ወፃኢ ይኹን ዳሚ ዝኾነ ይኹን ምግቢ በልዕ ኣትክልት፣ ወይ ድማ ከምዚ ዱቄት ሕሩፅ ነገር ፓስታ ክኾን ክኽእል፣ ሩዝ ክኾን ክኽእል፣ መኮረኒ ክኾን ክኽእል፣ ወላ ፒዛ ወላ በርገር ክኾን ክኽእል፣ በቃ ካብ ስጋ ወፃኢ። ምክንያቱ ስጋ ወላ ና ጠል እንድኾኑ በስመ ኣብ ኢሎም ክሓርድዎ ስለ ዝኾኑ፣ ወላ ና በግዕ በስመ ኣብ ዘይብልዎ ስለ ዝኾኑ፣ ኣና በስመ ኣብ ዘይተባሃለ ኣይበልዒ። ብሱም፣ ጠብቂዋ ግዛዕ ተይኮነ በስመ ኣብ ዘይተባሃለ ኣይበልዒ። በቃ ክበልዕ ድኽእል ኣትክልት፣ ኣትክልት ለይ ብጣዕሚ ድፈቱ ኣትክልት ክበልዕ ድኽእል ካስ ወፃለ በቃ ፓስታ ወይ ደሞ መኮረኒ ወይ ካልእ ነገር በቃ ወላ ፒዛ በርገር ክበልዕ ክኽእል ጸንሐ። ኣሃ ድኸድ ኣይኸድ እዩ ድሕሮ። ካሱ፣ ሽካዕ ድዓመታ ታሳኽዕዮም ምልክት ሓዝኽዮም ነገራት ይብል። ብጣዕሚ እዮም ብዙሓት፣ ብጣዕሚ እዮም ብዙሕ ድሓስብ ባይዘወይ። ብዚ ግጥሚ ይጽሕፍ፣ ብዚ ዩቱብ እንትና ይገብር። ሓጨርቲ ድራማታት ለይ ይምኩር ኣለኹ፣ ብግጥሚ ለ፣ ትረኻ ለ፣ ስነ ጽሑፋት ምናምን ይገብር፣ መጽሓፍ ለይ ይጽሕፈ። ብዙሓት ስራሕቲ እናውን ብጣዕሚ እዮም ብዙሓት። ማለት ሓደ ሓደ ሻዕ ሴ ዋላ ሓሳበሽ ካብ ምእካብ ደኣ ኣቢየኒ እንትና ቢዚ ድኾንና። ግን በቃ ዕብይ ዝበለ ስለ ድኾነ ድዓመታ ሕዘ ክመጽእ ድበሃል። ኣና ዩቱብ ጀምረ እናኹ፣ ዩቱብ ብደንቢ ክዓቡ ይደሊ። ወይ ከዓ ዓመት ኣርግጠኛ በ፣ ከዝበ ከፍቲ ሓድሽ ዩቱብ ቻነል ላንዳ ሾው ድብል። ብዛ ኣጋጣሚ ለይ ሳብስክራይብ ኣይትገብሩ ኣለኹም፣ ሳብስክራይብ ግበሩ። ብደንቢ ክዓቡ የደሊ። ካስ ግን፣ ብዓብዪ ሕዞ ኸ ድመጽእ ግን መጽሓፍ እንዶ ጀመርኮ ብላዛ ወጀራት ልበ ወለድ እንዶ ጀመርኮ፣ እዚ መጽሓፍ እሱ ግዴታ እሽካዕ ዓመታ ክውድኦ እየ። እግዚኣብሔር እንድሕ ፈቕዱ፣ እሽካዕ እዚ ክረምቲ እዚ፣ እሽካዕ መስከረማ ጥቅምቲ ድኖ ቀልጥፈ ክውድኦ እዚ መጽሓፍማ ከሐትሞ ድብል ሓሳብ እኒአኒ። እንድሕ ደይኮነ እሽካዕ እዚ ሃምዝታት ዳምሕታም ካውጽሖ ድብል ሓሳብ እኒአኒ። ያው መጽሓፍ ጀምረ እናኹ ብላዛ ወጀራት ታሪክ ብባህሊ ብገጠር በቃ ብና ባህሊ ወጀራቱ ብጣዕሚ ብገጠር ገብረ ጽሑፍ ኣለኹ። ትፈትዎ ትኾኑ ኢኻትኩም ኢለ ድሓስብ። በቃ እዚ ይመስል። ሽነ ያው ያቐንዲልና ያው ኩልና ሓሳብና ድሌትና ኩልና ገልጽና እናና ዘዝሮ ካዝካድ ዓመታይ ብሓጎስ ያጽንሐና። በቃ እዚ ነገራት ኩሉ ሰላም ኾንኩ ኩልና ብሓጎስ ብሰላም ንቕነየሉ፣ ኩልና ብሓጎስ ብሰላም ጸኒሕና ሕልምታትና ናሳኽዐሉ ግዜ ይግበረልና እግዚኣብሔር። በቃ ንሳትኩም ኣይታሰነኒ። ያቐንዲልና። ኦኬ።